ኤርትራ ሃገርና መሰረትና ደቂ ሰባት ምዃና ዘረጋግጽ እምነታትን ሃይማኖታትን ካብ ጥንት ኣትሒዙ ከም ዝነበረ እቶም ዘለውና ሃይማኖታውያን ቦታታት ከም ገዳማትን ኣድባራትን ጥንታውያን ኣብያተ ክርስቲያናትን መሳጊድን ዓቢ ምስክራትና እዮም። ዕዙዝ ሰላምታና ይብጻሕኩም ዝኸበርኩም ሰማዕቲ ድምፂ ሓፋሽ ኤርትራ ኣገልግሎት ትግርኛ ከመይ ቀኒኹም? ከምዚ ክትቀስ ዝጸንሐ እዞም ገዳማትን ኣድባራትን ኣብ 4ይ ክፍለ ዘመን ከም ዝተመስረቱ እዮም ሞያውያን ዝሕብሩ። ክቡራትን ክቡራንን ሰማዕትና ንጸጋታት ዞባ ዓንሰባ ብፍላይ ከዓ ንቱሪዝማዊ መስሕብ ዘለዎም ጸጋታትና ከንላለየኩም ቃልኣቲናልኩም መንባርና ዝዝከር ኮይኑ እንሆ ከም ቃልና ምስ ትሕዝቶና ደበኺልና ኣለና። ንሎሚ ካብዞም ኩሎም ዞባ ዓንሰባ ዝሓቆፈቶም ጸጋታት ጥንታውያንን ታሪኻውያንን ገዳማትን ኣድባራትን ዘላልዩ ክኸውን ትሕዝቶ መደብና ክሳብ ምዝዛም ትሕዝቶ መደብና ምሳና ክትጸንሑ ብኽብሪ ዝዕድም ቤትኤል ሰሎሙኔ ካብ ኣገልግሎት ዜና ዞባ ዓንሰባ። ኣብ ኤርትራ ዘለዉ ገዳማት ኣስታት 20 ዝበጽሑ ኮይኖም መብዛሕትኦም ኣብ ኣጻድፍ ዝበጽሑ ወይ በረኽቲ ቦታታት እዮም ዝርከቡ። ከም ደብረ ቢዘን፣ ገዳም ደብረ ሐዋርያት ኣቡነ ሊባኖስ፣ ገዳም ጻዕዳ ኣምባ፣ ገዳም ደብረ ሲና፣ ገዳም ማርያም ዳዓሪት፣ እንዳ ጻድቃንን ካልኦትን ክትቀሱ ይከኣሉ። ካብዞም ዓበይቲ ገዳማት ከዓ ገዳም ደብረ ሲናን ገዳም ጻዕዳ ኣምባን ኣብ ዞባ ዓንሰባ ይርከቡ። ኣብ ሃገርና ካብ ዝርከቡ ገዳማት እታ ፈላሚትን ብጥንታውነታን ታሪኻን ዝገደመት እያ። ካብ ሉዝ ዞባ ኢላ በርዒድ ኣስታት 20 ኪሎ ሜትር ንሰሜናዊ ምብራቕ ሪሕቃ ትርከብ ገዳም እያ ገዳም ደብረ ሲና። እዛ ናይ ኣስታት 1556 ዕድመ ዘለዋ ንቱሪስት ሰሓቢትን ንቱሪዝም ሃገርና ድማ ብዓቢኡ ባይታ ካብ ዝጣጥሑ ገዳማት ዝኾነት ገዳም ደብረ ሲና ብእግሪ ኣብ ትጓዓዘሉ ንዓቢ ዲጋ ተሮንካ ረጊጽካ ተሪር ዓቐብ ረብቶ ሽዕብ ሰለባ ሓሊፍካ ካብ ዒላ በርዒድ መንገዲ 2 ሰዓትን ፍርቓን ዝኸውን ተጓዒዝካ እትርከብ ገዳም እያ። ገዳም ደብረ ሲና ብዝተፈላለዩ ተፈጥሮኣውን ጥንታውን ነገራት ዝወቀበት ኮይና ብማዕዶ ክትጥምታ መኽደን መሶብ እትመስል ቅርፂ ትውንን። ብ480 ዓመተ ምህረት ብግእዝ 9 ቅዱሳን ሮማውያን ኣባ ኣረጋዊ፣ ኣባ ጴንጥለዎን፣ ኣባ ረሪማ፣ ኣባ ጉባ፣ ኣባ ጽሕማ፣ ኣባ ይምዓታ፣ ኣባ ሊቃኖስ፣ ኣባ ኣሌፍን ኣባ ኣፌፅን ዝተባህሉ ንኤርትራ ሃገርና ብምእታው ኣብ ኣጋዕሮ ዝተባህለ ፊት ገዳም ሲሓት ብምዃን ከም ዝጸለዩ ይንገረሎም። ኣብ ጸሎት ከለው ዓምሊ ብርሃን ተተኺሉላ ዝተረኣያ እታ ሙሴ ምስ ኣምላኽ ቃል ብቓል ዝተዘራረበላ ጥንታዊት እምባ ሲና ብተምሳል ርኢና ብምባል ሲና ተባህለት። ካብኡ እንድሓር ድማዩ ደብረ ሲሓት ምባል ተሪፉ ደብረ ሲና እናተባህለት ክሳብ ሎሚ ትጽዋዕ ዘላ። ክቡራትን ክቡራንን ሰማዕትና ገዳም ደብረ ሲና ክረአ ዕድል ዝረኸበ ብኣድናቆት ዝምላእ ነታ በዓቲ ብማዕዶ ክትምልከታ ከለኻ ክልተ እግሪ ዘለዎ መንበርያ ትመስል። ቀሪቡ ንዝስተውዓለ ግን መሬት ዝተንከፈት እኳ ኣይትመስልን። ብኢድ ሰብ ዘይተሃንጸት ብምብራቕን ምዕራብን ክልተ ኣፍ ደገ ዘለዋ መንደቕ ዘይብላ ቁልቁል ኣፋ ዝተደፍአት መሶብያ ትመስል። ገዳም ደብረ ሲና ንመበቆላውነት ወዲ ሰብን ሃይማኖታዊ መሰረት ኣብ ሃገርናን ህያው ኣብነት ክትከውን ትኽእል ገዳም እያ። እዛ ደብሪ ብኣመንቲ ክርስትና ዓመታዊ ንግደት ዝስርዓላ ኮይኑ ኣብ ወርሒ ግንቦት 21 ብግእዝ ካብ 10,000 ክሳብ 11,000 ዝበጽሑ ካብ ዝተፈላለዩ ከባቢታት ሃገርና ዝመጹ ነጋድያን ክትብጻሕ ከላ ኣብ 21 ሰነ ድማ ካብ 30,000 ክሳብ 40,000 ነጋድያን ብእግሮም ናብዛ ደብሪ ይድይቡ። ንገዳም ደብረ ሲና ብዓይኒ ቱሪዝማዊ ጸጋ ፍልይቲ ካብ ዝገብርዋ ትሕዝቶታት እቲ ክትኣምኖ ዘጸግም ብፍሉይ ቅድስ ተደኮነ ኣብ ህዋ ጠልጠል ዝበለ እምንን ዓበይቲ በዓትታትን ኣብ ውሽጡ ብስሩዕ ቅድስ ዝተሰርሐ ንኣሽቱን ዓበይትን ኣጋንእን ዝሓዘ ዓበይቲ ኣእማንን ሰጣሕ ኣኻውሕን ብፍሉይ ይጥቀስ። ንጥንታውነት ገዳም ደብረ ሲና ኪኖ ብኣፋዊ ዛንታ ብጭቡጥ ክድህስስ ዝኽእል ቅርፂ ከም ዘለዋ እዩ ዝንገር። ዓበይቲ ብራናታት፣ ብኣዋርቕ ዝተሰርሑ ንብረት፣ መስቀል ኣኽሊል፣ ቅርፂ ሓረሽ፣ ከበሮ፣ መስቀል ኣቡነ ሰላማ፣ ቅብኣ፣ ማእሲ፣ ኣጋንእ፣ መሶብ ወርቂ፣ ጸናጽል፣ መቆምያን ጽዋእን ካልእን ኣብዛ ገዳም ከም ዝርከቡ ጥንታውያን ቅርስታት ምዃኖም መጽናዕቲ ዝሕብር። ብኣዝዮም ደስ ዘብሉ ኣኻውሕን በዓትታትን ጥራይ ዘይኮነ ብተፈጥሮኣዊ ትዕድልቲ ዝወቀበ ገዳም ደብረ ሲና ኣውሊዕ፣ በርበረ ጸሊም፣ በለስ፣ ሄሖት፣ ቀላሚጦስ፣ ሽባኻ፣ ዳዕሮ፣ ሽብጢ፣ ኣበልዋ፣ ቆልቋል፣ ክሊዓውን ታህሰስን ጽሕድን ኣውሕን ሰራውርን ዝዓይነቶም ኣግራብ ክርከባ እንከሎ ነብሪ፣ ዝብኢ፣ ህበይ፣ ወዓግ፣ ኣዕዋፍ፣
ማንቲለን ወኻርያን ድማ ተወሰኽቲ ግርማ ዝኸባቢ ዝኾኑ እንስሳታት ዘገዳም እዮም። ገዳም ደብረሲና ካብቲ ምስረት ዝተፈላለዩ ጸገማት ከም ዝገጠማ እዩ ዝሕበር። ንዚ ወረዳ ዕንወትን ዘረፋን ንምግላጽ ዝኣክል ወራር ኣሕመድ ግራኝ ንገዳም ደብረሲና ኣርኪቡላ እዩ። ኣብ 19 ክፍለ ዘመን ብግዜ መግዛእቲ ጥልያን ንኣባ ወልደ ገርጊስ ኣብ ደብረሲና መምህር ዝነበሩ ንጸላኢ ተሓባቢርካ ብምባል ኣብ ዓዲ ተከሊዛን ወሲዶም ከም ዝረሸንዎ እዩ ዝንገር። ኣብ ግዜ ደርጉ እውን ብደብዳብ ነፈርቲ ገለ ክፋል ናይቲ ቤት መቕደስ ዕንወት ወሪድዎ ነይሩ እዩ። ክቡራንን ሰማዕትና ገዳም ጻዕዳ እምባ ካብ ከተማ ከረን ሸንኽ ደቡባዊ ምዕራብ ኣስታ 36 ኪሎ ሜትር ርሒቑ ኣብ ንኡስ ዞባ ሓጋዝ ዝርከብ ገዳም እዩ። ወላ እኳ ኣብ ሃሩር ዝዓብለሎ ከባቢ እንተሃለወ ኣብ 2500 ብራኸ ልዕሊ ጽፍሒ ባሕሪ ተደኪኑ ብምህላው ከበሳዊ ክሊማ እዩ ዘለዎ። እዚ ገዳም ኣብቲ ከባቢ ኣዝዩ ዝበረኸ ብምዃኑ ብእዋን ቀትሪ ኣብ ዝባኑ ብምድያብ እንተተዓዚብካ ብዘይካት ኣማዕዲኻ እትሪኦ ጎቦታት ላዕላይን ታሕታይን ባርካ ብሰሜንን ምብራቕን ጎቦታት ሮራ ቤት ገብሩ፣ ሮራ መንሳዕ፣ ደብረ ሳላ ከምኡ እውን ኩጀታት ደንበዛንን ካርነሽምን ክትሪኦም ትኽእል ኢኻ። ብግዜ ለይቲ ከዓ ናይ ዓዲ ተከሊዛን ባና መብራህቲ ተኸልዑ ይረኣየካ። ገዳም ጻዕዳ እምባ ብብዝሒ ዓድታት ምስልምና ኣብ ዝነብሩሉ ከባቢ ዝተደኮነ ብምዃኑ ኣዝዩ ዘደንቕ ምትሕልላይ ኣብ መንጎ ክልቲኡ ሃይማኖታት ይረኣየሉ። ናይዚ ኣብነት ድማ ናይቲ ከባቢ ሹመኛ ዝነበሩ ደጊያት መሓመድ ኣረይ ብ1962 ዓመተ ምህረት ነቲ ገዳም ሰፊሕ ናይ ሕርሻ መሬት ከም ዝሃቦ ይፍለጥ። ብዛዕባ እዚ ገዳም ኣብ ዝተጻሕፈ ታሪኽ ከም ዝሕብሮ ብዘመነ ንግስነት ንጉስ ኢያሱ ኣለምሰገድ መወዳእታ ገዛኢ ጎንደር ናይ ሎሚ ኢትዮጵያ ኣብ ከባቢ 15 ክፍለ ዘመን ብቅዱስ ኣቡነ ሰይፈ ሚካኤል ዝተደኮነ ኮይኑ ልዕሊ 400 ዓመት ዕድመ ይውንን። ኣብ ዘመኑ ንገዳም ጻዕዳ እምባ ዝተወሃበ መሬት ጉልቲ ሮራ መንሳዕ፣ ኦሮታ፣ ሮራ ቤት ገብሩ፣ ቤት ኣስገደ፣ ምድሪ ቦጎስን ሰንሒትን ከምኡውን ኣብ ጎንደርን ዝተወሃበ መሬት ዘጠቃልል ጉልቲ ነይርዎም። ገዳም ጻዕዳ እምባ ስላሴ ካብ ውሽጢ ሃገር ጎረባብቲ ሃገራትን ብብዝሒ ዝንገድ ገዳም ኮይኑ ዓመታዊ ካብ 3000 ክሳብ 7000 ብዝሒ ነጋርያን ከም ዝእንግድ ይንገረሉ። ምስተን ካልኦት ኣድባራት ኣወዳዲርካ ዝወሓደ ነጋርያን ኣለዋ። ቀንዲ ምክንያት ድማ ኣብ ጻድፍን ጎቦታትን ተደኪና ብምህላዋ ራሕቅን ዘይምቹእ መንገዲ ዝፈጠሮ ጸገም መጓዓዝያን ብምህላው እዩ። ገዳም ጻዕዳ እምባ ብጂኦግራፋዊ ኣቀማምጡ ኣብ 3 ነንበይኑ ቦታ ዝተደኮነ ኮይኑ ግምጃ ወርቂ፣ ማዕደዋይ፣ ደብረ እራር ወይ ውሽጢ ገዳም ተባሂሉ ኣብ 3 ይኽፈል። እዚ ብግምጃ ወርቂ ዝፍለጥ ኣብ ዝተሓተ ሸነኽ ናይቲ ገዳም ዝርከብን ከም ቤት ትምህርትን ተምሃሮ ሃይማኖትን ዝቕመጥሉ ኮይኑ ኣብ ግዜ ንግደት ድማ እቶም ስንኩላንን ኣረጋውያንን ነቲ ኣጻድፍ ክወፁ ዓቕሚ ስለ ዘይብሎም ኣብኡ ዝዕርፍሉ ቦታ እዩ። ማዕደዋይ ድማ 2500 ሜትር ኣቢሉ ብራኸ ዘለዎ ኮይኑ ኣዝዩ ቆራሪ ቦታ እዩ። ደቂ ኣንስትዮ ናብዚ ቦታ ወላ ክድይባ ይድልያ ብሕጊ ናይቲ ገዳም ግን ኣይፍቀድን እዩ። ካልእ ዓቕሚ ዘለዎ ግን ነዚ ሓደገኛ ፀድፊ ሰጊሩ እዩ ናብቲ ስነ ስርዓት ንግደት ዝሳተፍ። ደብረ እራር ወይ ውሽጢ ገዳም ድማ ፈለስቲ ጥራይ ዝቕመጥሉ ኮይኑ ናብዚ ቦታ ንኽትበጽሕ ብኣዝዩ ጸዳፍ ዝኾነ ከውሒ ንእግርኻ መርገጽ እኳ ዘይርከቦ ናይ 30 ሜትሮ ንውሓት ዝሽፍን ብምዃኑ ኣዝዩ ሓደገኛ ይገብሮ። ደብረ እራር ልዕሊ 240,000 ትርብዒት ስፍሓት ዘለዎ ዕሙር ኣግራብን ኣእማንን ኣኻውሕን ዝበዝሖ ቦታ እዩ። ገዳም ጻዕዳ እምባ ካብቲ ካልእ ገዳማት ዝፈለየ ረብሓታት ኣለዎ። መብዛሕትኡ ካልእ ገዳማትና ብግሪክ ሮማውያንን ሶርያውያንን ቅዱሳን ወይ እውን ካብ ካልእ ሃገር ዝመጹ ዜጋታት ዝተመስረተ ክኸውን ከሎ ገዳም ጻዕዳ እምባ ግን ብኤርትራዊ ወዲ ሃገር እዩ ተመስሪቱ። መስራቲ ናይቲ ደብሪ ኣቡነ ሰይፈ ሚካኤል መቦቆል ዓዶም ኣብ ዞባ ደቡብ ኢገላ እኳ እንተኾነ ዝተወልዱሉን ዝዓበዩሉን ግን ኣብ ደርሰነይ ዞባ ዓንሰባ እዩ። እቲ ሕቆ ገመል ዝመስል ብክልተ ወገኑ ሃው ዝበለ ዘንጸራሩ ኣጻድፍ ዘለዎ ኣዝዩ ጸቢብ መንገዲ ብዝኾነ ንኸይድፈርን ከይብጻሕን ዓጋት እዩ። እቲ ዘገርም ግን ነዚ ኣሰካፊ መንገዲ እቶም ፈለስትን ተምሃሮ ናይቲ ገዳም ከም ተራ መንገዲ ስንቆም ተሰኪሞም እዮም ዝሓልፍዎ። ድሕሪ ምፍራስ ፌደሬሽን ገዳም ጻዕዳ እምባ ከም መዋፈሪ ተጋደልቲ ሰውራ ስለ ዝተረኣየ ቅድሚኡ ኣጋጢሞ ኣብ ዘይፈልጥ ከቢድ ጸገም ኣትዩ። ስርዓት ሃይለ ስላሴ ብ1967 ኣብቲ ከባቢ ገዳም ዝርከባ ዓድታት ብምንዳድ እቶም ፈለስቲ ናብ ሕርሽኦም ንኸይወፍሩ ከልኪልዎም እዩ። እቲ ኣብ ከባቢ እድርባ ዓስኪሩ ዝነበረ ሰራዊት ኢትዮጵያ እውን ብኣማኢት ዝቁፀራ ከብቲ ቀቲሉ ኣብቲ ከባቢ ንዝነበረ ባህርያዊ ጸጋ ብምዕናው ኣብ መዓልታዊ ህይወት እቶም ፈለስቲ ከቢድ ጸቕጢ ፈጢሩ ነይሩ። ገዳም ጻዕዳ እምባ ሓደ ካብቲ ዘገርምን ከም ዛንታ ብቐጻሊ ዝዝንቶን ታሪኽ ኣለዎ። ኣብ ከውሒ ገዳም ብንፉዕ ጸራባይ ዝተሳእለ ዝመስል ቅርጺ ካርታ ኤርትራ ተወቂሩሎ።
እዚ ተኣምር እዚ ክፍጸም ምዃኑ ኣብዚ ገዳም ዝነብር ሞኖኮስ ከም ዝተነበየ እዩ ዝዝንቶ። ኣብ 1969-1970 እቲ ፈላሲ ዝተዛረቦ ቃል ምስ ንምልከት ኤርትራ እዞም ክልተ ሰልፍታት ደቃ ተሰሚሮም ኣብ ዝሓፀረ እዋን ኪዳነ ምህረት መዓልቲ ናጽነት ክትርከብ እያ። ነዚ ህያው ምስክር ዝኸውን ኣብ ገዳም ጻዕዳ እምባ ስላሴ ብበርቂ ስእሊ ካርታ ኤርትራ ክሰኣል እዩ ዝብል ነይሩ። ገዳም ጻዕዳ እምባ ስላሴ ኣዝዩ ኣገዳሲ ቱሪዝማዊ ስሕበት ዘለዎን ታሪኻዊ መዛግብቲ ዝዓቀበን ደብሪ እዩ። ብኢድቶም ፈለስቲ በብእዋኑ ዝፈረየ ስነ-ጥበባዊ ጽሑፋትን ሰነዳትን ዝዓቀበ ህያው ቅርሲ እዩ። ንሃገራዊ ታሪኽና ንቱሪዝምን ንመጻኢ ወለዶታትን ኣገዳሲ ውርሻን ጸጋን ድማ እዩ። ዝኸበርኩምን ዝኸበርክንን ሰማዕትና ሕጂ ድማ ናብታ ኣብ ከተማ ከረን ትርከብ ዓቢ ተፈላጥነት ዘለዋ ጥንታዊትን ታሪኻዊትን ዓመታዊ ብብዝሒ በጻሕቲ እትእንግድ ማርያም ዳዕሪትና ከነብለኩም። ማርያም ዳዕሪት ኣብ 19 ክፍለ ዘመን ማለት ብ1881 ዓመተ ምህረት ካህናት ማሕበር ልኡኻት ላዛሪስት ኣብ ከረን ዘርአ ክህነት ምስ መስረቱ ንዕአን ተኸቲለን ደናግል ደቂ ፍቕሪ ከረን ኣተዋሞ ካህን ኣቡነ ዮሴፍ ቱቬ ምስ ካህናቱ ተቐበለን። ድሕሪ ዕረፍተን ዘኽታማት ኣብ ምክንኻንን ጽጉማት ምእላይ ንጥፈታት ጀመራ። ኣቡነ ቱቬ ድማ ንመነባብሮን ሓገዝ ክኾነን ብምባል ኣብ ገማግም ሩባ ዳዕሪት ዝነበረ ሕርሻ ወፈየለን። እዘን ደናግል ኣብቲ ኣቡነ ዝሃቡና መሬት ናይ ድንግል ማርያም ልደት ክንጅምር ዝብል ሓሳብ መጺና ኣሎ እሞ ኣብቲ ድንቂ ዝኾነ ናይ ኦም በዓቲ ጉንጓ ናይ ኦም ድማ ምዃኑ እዩ ኣሎ ብምባል መልእኽቲ ሰደዳ። ኣሕልቆን ድማ ካብ ሃገረ ፈረንሳ ብኣስራዚ ዝተሰርሐ ምስሊ ማርያም ዳኣኹለን። እቲ ምስሊ ድማ ቅድሚ 131 ዓመት ብ18 ሓምለ 1881 ኣብቲ ንልዕሊ 400 ዓመታት ክጸንሕ ዝኽእል ብተፈጥሮ ናይ በዓቲ ቅርጺ ዘለዎ ድማ ክቕመጥ ተገይሩ። ማርያም ዳዕሪት ሓደ ካብቲ መሳጥነታ ከም ዝዛይድን መስሕብ በጻሕቲ ክትከውን ዝገበራ ኪኖቲ ሃይማኖታዊ ሸነኻ ኣብቲ ብተፈጥሮ ዝተሰርሐ ኣብ ውሽጡ ናይ በዓቲ ቅርጺ ዘለዎ ድማ ዘሎ ትርኢት እዩ። እዛ ድማ ኣመንቲ ኣብ ውሽጢ ኣትዮም ጸሎት ክገብሩ ሓደስቲ ኪዳን ዝኣስሩ መርዓውቲ እውን ክንቀሳቐስሉ ዝኽእል ስፍሓት እዩ ዘለዋ። እዛ ድማ ኣብ ውግእ ካልኣይ ኩናት ዓለም ካብ 1935 ክሳብ 1940 ኣብ መንጎ እንግሊዝን ጣልያንን ኣብ ግንባር ጥንቁልሓስ ኣብ ዝተገብረ ውግእ ኣብታ ምስሊ ማርያም ዘላታ ጉንጓ ድማ ናይ መድፍዕ ቡምባ ወዲቑ ምንባሩ እቲ ቡምባ ኣብኡ ተዓቂቦም ንዝነበሩ ወታደራት ጣልያን ዝኾነ ጉድኣት ከም ዘይወረደሎም እዩ ዝዝንቶ። እንተቲ ቡምባ ዝቐደዶ ግን ክሳብ ሎሚ ኣሰሩ ምህላው እዩ ዝፍለጥ። ኣብ ጉንበት 29 ዓመታዊ ትንገድ እዛ ኣብታ ኣምራታዊ ስፍራ ዝተደኮነት ማርያም ዳዕሪት ዝበዝሐ ቁፅር ነጋድያንን በጻሕትን እትእንግድ ክትከውን ከላ እቲ ዝበለጸን መሳጥን ናይ ንግደት ግን ክልቲኡ ሃይማኖታት ኣብ ዝበዓል ሓቢሮም ይሳተፉ ምዃኖም እዩ። ዝኸበርኩምን ዝኸበርክንን ሰማዕትና እዘን ገዳማት ኪኖቲ ሃይማኖታዊ ኣገዳስነትን ቱሪዝማዊ ጸጋ ዝሓቆፋን ንመበቆል ሃይማኖትን እምነትን ኣብ ሃገርና ዝድግፋን ብምዃነንን እቲ ካልእ ፍሉይነተን ግን ክልቲኦም ኣመንቲ ብሓባር ዝሳተፍዎን ዝተሓጋገዙሉ ብምዃኑ ነቲ ሓድሕዳዊ ምክብባር ሕብረተሰባት ኤርትራ ኣጉሊሐን ዘርእያ ብምዃነን እዩ። እዘን ምስ ታሪኽን ኣመጻጽኣ ሃይማኖትን ኣብ ሃገርና ቀጥታዊ ርክብ ዘለዎን ገዳማት ክንዕቅበንን ክንከናኸንን ድማ ሓላፍነታዊ ግዴታና እዩ። እምበኣርገስ ክቡራትን ክቡራን ሰማዕትና ናይ ሎሚ ትሕዝቶ መደብ ከም ዝተኸታተልኩሞ እዩ ነይሩ። ብዛዕባ እዚ መደብ ክዝሰርሕ እኹል ሓበሬታ ኣብ ምሃብ ኣበርክቶን ዝገበሩ ኩሎም ብስመይም ስም ሰማዕትና ነመስግን። ብዘቕረብናልኩም ትሕዝቶ ዓጊብኩምን ሓበሬታ ረኺብኩም ክትኮኑ ተስፋ ይልዑል እዩ። ኣብ ዝመጽእ እዋን ብኻልእ ትሕዝቶ መደብ ክኸውን ምርኻብና ንስለ ምክትታልኩም እናመስገንኩ ዝሰናበተኩም ቤትኤል ሰሎሞን ካብ ኣገልግሎት ዜና ዞባ ዓንሰባ። ብዝተረፉ መደባት ድምፂ ሓፋሽ ኤርትራ ሓድገኩም ብወገነይ ግን ሰላም